ንሎማዓንቲ እምበኣር ኮል ኦፍ ዘ ዋይልድ ዝተሰምየት ኣብ 2021 እተዘርግሐት ፍልይቲ ልቢ ሰብ ትትንክፍ ፊልም እየ ሒዘልኩም መጽየ ዘለኹ። ምሳኹም ዘለኹ ኣዳላዊ መደብ ኣቤል ሚካኤል እየ። ሰናይ ምክትታል ክኾነልኩም እናተመነኹ ናብቲ መደብ ከብለኩም። ሰላም ሰላም ክቡራት ተኸታተልቲ ቻነልና፣ ከመይ ቀኒኹም? ሰላም ክትህልዉ ሰናይ ትምኒትና ምዃኑ እናገለጽና፣ እቶም ሰብስክራይብ ዝገበርኩም እንቋዕ ደሓን ጸናሕኩም፣ እቶም ቪድዮና ንመጀመርታ ግዜ ትርእይዎ ዘለኹም ከኣ እንቋዕ ደሓን መጻእኹም እናበልና ናብ ናይ ሎማዓንቲ መደብና ክነሰጋግረኩም ሰናይ ምክትታል። ብመጀመርታ ግን ትሕዝቶና ከም ትፈትውዎ ስለ ዘየጠራጥር ላይክ ብምግባር ክትጅምሩ ንላቦ። Wake up. ኣብ 19 ክፍለ ዘመን ኣብ ዩኮን ዝተባህለት ከተማ ኣብ ሰሜናዊ ምዕራብ ካናዳ ትርከብ ዓዲ ኣዝዩ ብዙሕ ወርቂ ስለ ዝነበረ ካብ መላእ ዓለም ብዙሓት ሰባት ህይወቶም ንምቕያር ናብኡ ክውሕዙ ኢና ንዕዘብ። እዞም ሰባት ኣብቲ ግዜ እቲ ንብረቶም መጓዓዓዚ ዓበይቲ ኣኽላባት ይጥቀሙ ምንባሮም እዩ ዘርእየና። ኣብ ምጅማር እታ ፊልም ሓደ ባክ ዝተባህለ ኣብ ሳንታ ክላራ ካሊፎርኒያ ምስ ሓደ ዳኛ ዝነብር ከልቢ ንላለ። ባክ በቲ ማሕበረሰብ ኣዝዩ ፍቱውን ኩሩዕን ኣዝዩ ህቡብን እዩ። ነብሱ ካብቶም ካልኦት ኣኽላባት ክወዳደር እንከሎ ብጣዕሚ ገጅፍ ብምዃኑ ኣብቲ ከባቢ ፍሉይን ህቡብን ይገብሮ። ሓደ እዋን ኣብታ መዓልቲ ልደት ናይቲ ዋንኡ ባክ ምስ ሓንቲ ካብተን ሰራሕተኛታት ብምዃን ናብ ዕዳጋ ይኸዱ። ብድሕሪ እዚ ባክ ኣብቲ ጽርግያ ምስ ሓደ በዓል ብሽክለታ እንዳተጻወተ ኣቓልቦ ሓደ ኣኽላባት ዝሸይጥ መንእሰይ ይስሕብ። ብድሕሪ እዚ ናብቲ ገዛ ይመልሰና እሞ ኣብቲ ገዛ ነቲ ዕለተ ልደት መብዓሊ ዝኸውን ኣዝዮም ጥዑማት ምግብታት ተኸሺኖም ንዕዘብ። ባክ ምስ መጸ ንኸበላሽዎ ዕድል ከይረኸበ ብምሉኡ እቲ መግቢ ሓብእዎ ከለዉ ንዕዘብ። ዳኛ መለር ኣብ ምሳሑ መታን ከይርብሾም ጎሲሱ ናብ ደገ የውጽኦ እሞ ኣብ ደገ ገዲፍዎ ንገዝኡ ይምለስ። ድሕሪ ዝተወሰነ እቲ መግቢ ብምሉኡ ኣብ ጠረጴዛ ኣብቲ ናይቲ ገዛ ካንቸሎ ተዳልዩ ብምሉኦም እቶም ፋሚሊ ከኣ ንስእሊ ተኣኻኺቦም ከለዉ ባክ ቀዲምዎም ነቲ መግቢ ስለ ዝረኸቦ ከም ዘይነበረ ገይሩ የበላሽዎ። ንኹሉ ድሌታት ናይ ባክ ዘማልእ ዝነበረ ዳኛ ብጣዕሚ ስለ ዝተቖጥዐ ንባክ ንኽቐጽዖ ኣብ ደገ ንኽሓድር ገዲፍዎ ይኸይድ። ብድሕሪ እዚ እቲ ኣብ ከተማ ዝረኣዮ ሸያጢ ከልቢ ክከታተሎ ጸኒሑ ብማዕዶ ንባክ ይጽውዖ እሞ ኣብ መጻወድያ ከእትዎ ከሎ ንዕዘብ። ካብዚ ብምቕጻል እቲ ሰብ ገንዘብ ተቐቢሉ ናብ ካልኦት ሰባት ይሸጦ። ባክ ንዋንኡ ንምንጋር ኣትሪሩ እኮ እንተነብሐ ፋይዳ ኣይነበሮን፣ ወላ ሓደ ክሰምዖ ኣይከኣለን። ብድሕሪ እዚ ንባክ ኣብ ባቡር ብምጽዓን ካብ ገዝኡ ብጣዕሚ ኣርሒቖም ክወስድዎ ከለዉ ኢና ንዕዘብ። ኣብታ ዝቐጸለት መዓልቲ ባክ እታ ተኣሲሩላ ዝነበረ ኮንቲነር ክትክፈት ከላ ምስ ረኣየ ክሃድም ይፍትን እሞ እንተኾነ ግን ብተሪር በትሪ ተሃሪሙ ኣብ መሬት ይወድቕ። ብድሕሪ እዚ ባክ ክሃድም እንተፈቲኑ እንታይ ከም ዝመጾ ስለ ዝፈለጠ ትእዛዝ ናይቲ ሰብ ንኽፍጽም ብግዴታ ይቕበል። ካብዚ ብምቕጻል ብገመድ ኣሲሩ ናብ ብዙሓት ኣኽላባት ዘለውዎ ብምውሳድ ኣብ ዓንዲ ብገመድ ኣሲርዎ ይኸይድ። ባክ ዕድሉ ንምፍታን ነታ ገመድ ብሓይሊ ኣብ ዝሰሓበሉ ግዜ ትብተኽ እሞ ብሓጎስ እንዳጎየ ንደገ ይወጽእ። እንተኾነ ሓጎሱ ካብታ ህሞት ትቕጽል ኣይነበረትን። ባክ ኣብ መርከብ ይጓዓዝ ከም ዘሎ ይፈልጥ። እታ መርከብ ኣብ ዩኮን ካናዳ ምስ በጽሐት ጉዕዞኣ ትዛዝም። እቲ ቦታ ብኣዝዮም ብዙሓት ወርቂ ዘውጽኡ ሰባት የዕለቕሊቑ እዩ። እንተኾነ ግን ወርቂ ዝረኸበስ ሓደ እኳ ኣይነበረን። ባክ ኣብ ካሊፎርኒያ ኣብ ዝነበረሉ ግዜ ኣብ ደረቕ መሬት ስለ ዝዓበየ ኣብዚ በረድ ንምስጓም ክሽገር ኢና ንዕዘቦ። ውርጪ ምስ ጀመረ ባክ ብምግራም ካብቲ ተኣሲሩሉ ዝነበረ ገመድ ብምውጻእ ኣብ ማእከል እቲ ህዝቢ ክጻወትን ክጎይን ይጅምር። እንተኾነ ግን ዘይከምቲ ዝዓበየሉ ዓዲ ሓደ ዝግደሰሉ ስለ ዘይነበረ ባክ ይግረም። ካብቶም ኣብቲ ቦታ ዝነበሩ ወርቂ ዘውጽኡ ሰባት ዶን ቶርትን ዝበሃል ዓቢ ሰብኣይ ኢና ንላለ። ሃንደበት ባክን ጆንን ይራኸቡ እሞ ዘይከምቶም ካልኦት ሰባት ጆን ንባክ ብጽቡቕ ዓይኒ ክሪኦ ንዕዘብ። ብድሕሪ እዚ ጆን ሙዚቃ ዝጻወተላ ሃርሞኒ ትወድቕ እሞ ባክ ኣልዒሉ ይህቦ። ጆን ብናይ ባክ ብልሒ ብምግራም ክዛረቦ ኣብ ዝፈተነሉ ግዜ ዋንኡ መጺኡ ንባክ ክወስዶ ከሎ ንዕዘብ። ብድሕሪ እዚ ባክ ኣብ ናይ ኣኽላባት መሸጣ ዕዳጋ ንሪኦ። ባክ ካብቶም ኣኽላባት ዝዓበየን ዝኸበደን እዩ ነይሩ። ካብቶም ኣብኡ ዝጸንሕዎ ኣኽላባት የዕሩኽ እኮ ክገብር እንተፈተነ እቶም ኣኽላባት ግን ኣይፈተዉን። ብድሕሪ እዚ ሓደ ፓሮል ዝበሃል ፈረንሳዊ ካናዳዊ ወዲ ንባክ ደብዳቤ ንምብጽጻሕ ክጥቀመሉ ክገዝኦ ከሎ ንዕዘብ። ብድሕሪ እዚ ባክን ፓሮልን ተተሓሒዞም ናብታ ካልኣይቲ ፍሬንስዋ ዝስማ መሳርሕቱ ይኸዱ እሞ ሰርፕራይዝ ይገብርዋ። እንተኾነ ግን ፍሬንስዋ ካብቶም ዘድልይዎም ኣኽላባት ኣዝዩ ከም ዝገዘፈ ክትዛረብ ከላ ንዕዘብ። ብድሕሪ እዚ ባክ ምስቶም ካልኦት መሳርሕቱ ስፒት ዝስሙ ሃስኪ ዝዓይነቱ ከልቢ ዝምርሑ ኣኽላባት ክላለ ከሎ ንሪኦ። ፓሮል ኩሉ ግዜ ናብቲ ዝኸዶ ቦታ ኣብ ሰዓቱ በጺሑ ኣይፈልጥን እዩ። ሕጂ ግን ኣብ ባክ ዓቢ ተስፋ ኣንቢሩ ኣብ ሰዓቱ ክበጽሕ ተስፋ ይገብር። ፓሮል ብዛዕባ ጉዕዞኦም ቁሩብ ገለጻ ድሕሪ ምግባር ንኽብገሱ የዳልዎም። ኣብዛ ሰዓት ባክ ኢዱ ኣብ ናይ ክሳዱ ቁልፊ ብምእታዉ ከውጽኦ ክቃለስ ከሎ ኢና ንዕዘብ። ካብዚ ብምቕጻል ንባክ ጎቲቶሞ ጉዕዞኦም ይጅምሩ። ባክ እውን ኣይሓመቐን፣ ቀልጢፉ ይላመዶ። እንተኾነ ግን ባክ ኣብ መንገዶም ብዝጸንሐቶም ማንቲለ ቀልቡ ስለ ዝተሰሓበ መንገዱ ይስሕት እሞ ንብምልኦም ሒዝዎም ይጸድፍ። ስፒት ብዝገበሮ ጌጋ ተቖጢዑ ክቋየቖ ከሎ ንዕዘብ። ብድሕሪ እዚ ፓሮል ንባክ ጉዕዝኡ ጥራይ ንኽገብር ድሕሪ ምንጋር ከም ብሓድሽ ጉዕዞኦም ይጅምሩ። መሬት ምስ መሰየ ኣብቲ ናይ ዕረፍቲ ቦትኦም ይበጽሑ እሞ ባክ ብጣዕሚ ደኺሙ ንዕዘቦ። ባክ ኣብቲ በረድ ከመይ ጌርካ ይድቀስ ስለ ዘይፈለጠ ናብቲ ናይቶም ዋናታቱ ቴንዳ ብምእታው ንፍሬንስዋ ደፊኡ ብምውጻእ ኣብ ጎድኒ ፓሮል ክድቅስ ይፍትን። እንተኾነ ግን ፍሬንስዋ መጽያ ኣኽላባት ቦትኦም ኣብ ደገ ጥራይ ምዃኑ ነጊራ ተባርሮ። ኣብታ ቦታ እዩ ኸኣ ባክ ሓደ ዓቢ ኣሽሕራዊ ተኹላ ዝረኣየ። እቲ ተኹላ ናይ ባክ ሓላዊ መልኣኽ ምዃኑ እዩ። ኣብቲ ጉዕዞ እውን ክሕግዞ ምዃኑ ይነግሮ። ንጽባሒቱ ኣብ ዘንሸራትት በረድ ስለ ዝበጽሑ ንባክ ኣዝዩ ኣሸጋሪ ኮይኑ ይረኽቦ። ብድሕሪ እዚ ምሸት ነፍሲ ወከፍ ከልቢ ንድራሮም ሓደ ዓሳ ይወሃቡ። ስፒት እቲ ሓላፊ ናይቶም ኣኽላባት ዓመፀኛ ስለ ዝነበረ ንናይቲ ሓደ ካብቶም ኣኽላባት ብጽሒቱ ይምንጥሎ። ነዚ ዝተዓዘበ ባክ ነቲ ውፅዕ ከልቢ እታ ናቱ ብጽሒት ብምሃብ ከም ዝድረር ይገብር። ነዚ ዝረኣዩ ብምሉኦም እቶም ኣኽላባት ኣብ ልዕሊ ባክ ዘለዎም ኣኽብሮት ክውስኽ ኢና ንዕዘብ። ንጽባሒቱ ድሕሪ ናይ ነዊሕ ጉዕዞ ምግባሮም ኩሎም ብማይ ጽምኢ ይጥቅዑ እሞ እንተኾነ ግን ስፒት ካብታ ዝረኸብዋ ንእሽተይ ጉድጓድ ምስታይ ይኸልኦም። ብድሕሪ እዚ ባክ ኣብቲ በረድ ዝነበሮ ክብደት ሚዛን ተጠቒሙ ነቲ በረድ ብምስባር ነቶም ዝተረፉ ኣኽላባት ከስትዮም ከሎ ንዕዘብ። እቶም ኣኽላባት ኣብ ልዕሊ ባክ ዘለዎም ኣኽብሮት ኣብ ናይ ስፒት ክዛይድ ይጅምር። ባክ ኣብቲ በረድ ከመይ ገይሩ ክጓዓዝ ከም ዘለዎ ስለ ዝተረድአ ብሰንኩ ካብቲ ናይ ካልእ ግዜ ዝያዳ ናህሪ ክኸዱ ከለዉ ንዕዘብ። ሓደ መዓልቲ ዝበረደ ቃላይ ይረኽቡ እሞ ቀስ ኢሎም እንዳሰገሩ ዝነቓ ከይህልዎ እውን ፍሬንስዋ ክትፍትሾ እንከላ ሃንደበት እቲ ዝበረደ ማይ ይስበር እሞ ትጥሕል። ብድሕሪ እዚ ፓሮል ንኸድሕና እኮ እንተጎየየ ባክ ቀዲምዎ ዘሊሉ ናብቲ ማይ ይኣቱ። እንተኾነ ግን ምስ ኣተወ እቲ መውፅኢ ስለ ዝሰኣኖ እቲ ብለይቲ ዝረኣዮ ጸሊም ተኹላ በየን ክወፅእ ከም ዘለዎ ይሕብሮ እሞ ንፍሬንስዋ የውፅኣ። ብድሕሪ እዚ ባክ ስለ ዘይወፀ ፓሮል ተሻቒሉ ዓው ኢሉ ስም ናይ ባክ ይጽውዕ። ድሕሪ ቁሩብ ግን ባክ ነታ በትሪ ሒዝዋ ይመጽእ እሞ ፓሮል ተሓጒሱ ሓቒፉ ክስዕሞ ከሎ ስፒት ካብ ርሑቕ ስለ ዝረኣዮም ክቐንእ ከሎ ንዕዘብ። መሬት ምስ መሰየ ባክ ሳልሳዮም እቶም ክልተ ሰባት ሓዊ ኣጊዶም ክዕልሉ ከለዉ ፍሬንስዋ ፓሮል ሓንቲ መዓልቲ ኣብ ሰዓቱ ነቲ ደብዳቤ ከብጽሕ ክቱር ድሌት ከም ዘለዎ ትነግሮ እሞ ነዚ ክውን ንክኸውን ሓደ ተስፍኡ ንሱ ምዃኑ ንባክ ትነግሮ። ክዘራረቡ ከለዉ ስፒት ካብ ርሑቕ ይሪኦም ድሕሪ ምጽናሕ ብቕንኢ ሓሪሩ ንባክ ኣብ ቅድሚ ኩሎም እቶም ኣኽላባት ንኽገጥሞ ይዕድሞ። ባክ ኣብ ህይወቱ ባእሲ ስለ ዘይፈልጥ ስፒት ብቐሊሉ ክዕወተሉን ከውድቖን ከሎ ንዕዘብ። ብድሕሪ እዚ ባክ ኣብ ኮማ ምስ ኣተወ ስፒት ነቶም ጉጅለ ኣኽላባት ናብኡ ንኽሰግዱ የፈራርሖ። እንተኾነ ግን ሓደ ከልቢ ንባክ ንኽትንስእ እንዳነብሐ ክነግሮ ከሎ ንዕዘብ። ባክ ነቲ ድምፂ ሰሚዑ ካብ ወዲቕዎ ዝነበረ ብምትንሳእ ንስፒት ንምግጣም ድሉው ኮይኑ ንሪኦ። ኣይሓመቐን ኣብ ውሑዳት ሰከንድታት ንስፒት ተሰኪሙ ይድርብዮ እሞ ነዚ ዝረኣዩ እቶም ጉጅለ ኣኽላባት ንባክ ደጊፎም ሓገሶም ክገልጹ ከለዉ ንዕዘብ። ብድሕሪ እዚ ስፒት ሰላሕ ኢሉ ነቲ ጉጅለ ገዲፍዎ ክኸይድ ከሎ ንምልከት። ንጽባሒቱ ምስ ተበራበሩ ስፒት ይሰኣን እሞ ድሕሪ ቁሩብ ምጽባይ ገዲፎሞ ንክኸዱ ይውስኑ። ብድሕሪ እዚ ባክ መራሒ ናይቲ ግሩፕ ክኸውን ስለ ዝደለየ ንቕድሚት ይመጽእ። እንተኾነ ግን ፓሮል ሓድሽ ከልቢ ስለ ዝኾነ መንገዲ ኣይፈልጥን እዩ ብምባል ጎቲቱ ናብ ቦትኡ ይመልሶ። ካልእ ከልቢ ኣምጺኡ መራሒ ክገብሮ ኣብ ዝፈተነ ግዜ ግን ኣብይዎ ኣብ መሬት ጠንቀላዕላዕ ክብል ከሎ ኢና ንሪኦ። ብድሕሪ እዚ ፓሮል ኣማራጺ ስለ ዝሰኣነ ንባክ ኣብ ቅድሚት ብምግባር ጉዕዞኦም ይጅምሩ። ፓሮል ብዕጽፊ ፍጥነት ክጓዓዙ ኣብ ዝረኣየሉ ግዜ ክግረም ከሎ ንዕዘብ። ኣብ ጉዕዞ እንከለዉ ሃንደበት ናይ በረድ ምንሽርታት ይጅምር እሞ ንኸምልጡ ፓሮል ንባክ ናብ ጸጋም ክጥወ ከም ዘለዎ ይሕብሮ። እንተኾነ ግን ባክ ነቲ ጸሊም ተኹላ ብየማን ወገን ስለ ዝረኣዮ ንየማን ክዕጸፍ ከም ዘለዎ ይርዳእ። ናይ ገዛእ ርእሱ ውሳነ ስለ ዝወሰደ እውን ንብምልኦም ከድሕኖም ከኣለ። ብድሕሪ እዚ ናብቲ ዝደለይዎ ቦታ ኣብ ሰዓቶም ብምብጽሖም ፓሮል ተሓጒሱ ንባክ ከመስግኖ ከሎ ንዕዘብ። ሓደ ካብቶም ሰባት ዝኾነ ጆን ቶርትን ደብዳቤ ናብ በዓልቲ ቤቱን ናብ ወዱን ክጽሕፍ ከሎ ንዕዘብ። ብድሕሪ እዚ ንጽባሒቱ ጆን ቶርትን ድቃስ ስለ ዝጸቐጦ ነቲ ደብዳቤ ንኽህቦም ይድንጉ እሞ ንሶም እውን ከም ዝወድኡ ይነግርዎ። ባክ ነቲ ሰብኣይ ምስ ረኣዮ ይዝክሮ እሞ ተቐቢሉ ምስቲ ደብዳቤታት ንኽገብሮ ንዋንኡ ይህቦ። በዚ ምኽንያት እውን ናይቲ ሰብኣይ ደብዳቤ ክትከይድ ትኽእል። ካብዚ ብምቕጻል ካብቲ ቤት ጽሕፈት ናብ ፓሮል ካብቲ ስራሕ ከም ዝተቐየረ ትገልጽ ደብዳቤ ትመጾ እሞ ንባክን ነቶም ካልኦትን ተሰናቢትዎም ናብ ዕዳጋ ከውርዶም ከሎ ንዕዘብ። ብድሕሪ እዚ ሓደ ሃል ዝተባህለ ሰብኣይ ይመጽእ እሞ ንብረቱ ንኸጓዓዕዘሎም ይገዝኦ። ኣዝዩ ብዙሕ ንብረትን ሓንቲ ሰበይትን ዝተጻዕነ ንብረት ንኽጎቱ እውን የገድዶም። እቶም ኣኽላባት እቲ ጽዕነት ስለ ዝኸበዶም ክንቀሳቐሱ ኣይከኣሉን። ብድሕሪ እዚ ሃል ነቲ ቦቦ ሓዉ ዝኾነ ቻርለስ ንኽሃርሞም ይነግሮ እሞ ኣብታ ሰዓት ጆን መጺኡ ካብ ማህረምቲ የገላግሎም። ብድሕሪ እዚ ጆን ድሕሪ ቁሩብ ደቓይቕ በረድ ክመጽእ ምዃኑ እቲ ጉዕዞ እውን ሽዑ ከም ዝሓየሽ ይነግሮ። ከም ምኽሪ እውን ነቶም ኣኽላባት ክጥንቀቐሎም ከም ዘለዎ ይነግሮ። እንተኾነ ግን ሃል ከም ዘይምልከቶ ነጊርዎ ጉዕዞኦም ይጅምሩ። ነዊሕ ምስ ተጓዓዙ ካብ ዓቐን ላዕሊ ከቢድዎ ባክ ካብ ዘለዎ ይወድቕ። ሃል እውን ኣብ ዘለዎ ንኽቐትሉ ሽጉጥ ይመዘሉ እሞ እንተኾነ ግን ሕጂ እውን ጆን መጺኡ ካብ ሞት የድሕኖ። ምስኡ ኸኣ ናብ ገዝኡ ይወስዶ። ድሕሪ ብዙሕ ዕረፍቲ ባክ ካብ ድቃሱ ይበራበር። ሓደ ምሸት ጆን ኣብ ባር እንዳሰተየ ከሎ ሃል መጺኡ ብሰንኪ ኣኽላባቱ ገዲፎሞ ከም ዝጠፍኡ እንዳወቐሰ ክሃርሞ ከሎ ባክ መጺኡ ነቲ ሓድሽ ዋንኡ የድሕኖ። ብድሕሪ እዚ ተተሓሒዞም ናብ ገዝኦም ይምለሱ። ንጽባሒቱ ጆን ብዛዕባ ወዱን ብዛዕባ እቲ ወርቂ ዝርከበሉ ኣድራሻን ንባክ ከዕልሎ ከሎ ንዕዘብ። ናብቲ ቦታ ንኽኸይድ እውን ናይ ባክ ሓገዝ ከም ዘድልዮ ኣስዕብ ኣቢሉ ይነግሮ። ብጃልባ ንብዙሕ መዓልታት ይጓዓዙ። ብድሕሪ እዚ እቲ ትርኢት ናብ ናይ ጆን ገዛ ይመልሰና እሞ ሃል ኣብቲ ገዛ ካርታ ስለ ዝረኸበ ናብቲ ወርቂ ዝርከበሉ ቦታ ከም ዝኸዱ ይፈልጥ። ብድሕሪ እዚ ባክን ጆንን ጃልባኦም ስለ ዝተባላሸወት ብእግሮም ጉዕዞኦም ይቕጽሉ። ድሕሪ ዝተወሰነ መዓልታት እውን ኣብቲ ዝደልይዎ ቦታ ይበጽሑ። እታ ምሸት ባክ ካብቲ ጫካ ዝመጽእ ዝነበረ ድምጺ ናይ ተዃሉ ሰሚዑ ክኸይድ ይፍትን እሞ ጆን ካብ ምኻድ ይኽልክሎ። ንጽባሒቱ ጆን ነብሱ እንዳተሓጸበ ከሎ ሓንቲ ንእሽተይ ወርቂ ይረክብ እሞ ምድላይ ምስ ጀመረ እቲ ኩሉ ሰብ ዝደልዮ ዘሎ ቦታ ንሱ ምዃኑ ይርዳእ። ኣብዛ ህሞት ባክ ሓንቲ ጻዕዳ ተኹላ ይርኢ እሞ ክስዕባ ይውስን። ምስኣ ምሕዝነት ክምስርት እኳ እንተደለየ ንሳ ግን ፈሪሓ ገዲፋቶ ክትከይድ ከላ ኢና ንዕዘብ። ጽባሒቱ ባክ ብዙሓት እኩባት ተዃሉ ካብ ርሑቕ ክከታተሎም ድሕሪ ምጽናሕ ሓደ ሸተት ኢሉ ናብ ማይ ምስ ኣተወ ባክ ብጉያ ብምኻድ ኣብ ናይ 0 ሰዓት የድሕኖ። ብድሕሪ እዚ እታ ተኹላ ምስ ባክ ክትቀራረብ ትጅምር እሞ ሒዞሞ ንገዝኦም ይኸዱ። ባክ ናብ ገዝኦም ምስ ከደ ናይ ብሓቂ ገዝኡ ንሱ ምዃኑ ይርዳእ። እዚ ኩሉ ክኸውን ከሎ ጆን ይዕዘብ ስለ ዝነበረ ንባክ ምስኦም ገዲፍዎ ንበይኑ ናብ ዓዱ ክምለስ ይውስን። ንባክ እውን ቤተሰቡ ንሶም ምዃኖምን ኣብኡ ክነብር ከም ዘለዎን ይነግሮ። ባክ ሕማቕ እንዳተሰምዖ ተሰናቢትዎ ገዲፍዎ ምስቶም ጉጅለ ተዃሉ ይኸይድ። ብድሕሪ እዚ ኣብታ ምሸት ሃል ተሓቢኡ ንጆን የጥቅዖ። ክቃለሱ ከለዉ ፋኑስ ናይቲ ገዛ ወዲቓ ትስበር እሞ እቲ ገዛ ይቃጸል። ሃል ሕነ ንኽፈዲ ንጆን ክቐትሎ ከም ዝመጸ ይዛረብ። እንዳተቓለሱ ከለዉ እውን ጆን ኣብ ከብዱ ተሃሪሙ ይወድቕ። ሃል ተስተኻኺሉ ንኽቐትሎ ኣብ ዝተዳለወ ግዜ ግን ሃንደበት ባክ ይመጽእ እሞ ንሃል ደፊኡ ናብቲ ዝቃጸል ዝነበረ ሃልሃልታ ብምእታው ንዘለኣለም የፋንዎ። ብድሕሪ እዚ ባክ ክሳብታ ናይ መወዳእታ ናይ ጆን ትንፋስ ትሓልፍ ኣብ ጎኑ ብምዃን እታ ለይቲ ምስ ጆን የሕልፋ። ንጽባሒቱ እታ ጻዕዳ ተኹላ መጺኣ ንባክ ሒዛቶ ትኸይድ። ድሕሪ ነዊሕ ግዜ ባክ ምስታ ጻዕዳ ተኹላ ብምዃን ንኣሽቱ ኮራኹር ወሊዶም ኢና ንዕዘብ። ባክ ሓላፊ ናይታ ጉጅለ ብምዃን ንመሰሎም ክፈርሑ ከም ዘይብሎም ክምህሮም ከሎ የርእየና። ባክ ኩሉ ግዜ በቲ ከባቢ ዋንኡ ዝሞተሉ ክሓልፍ እንከሎ ረሲዕዎ ኣይፈልጥን እዩ። ባክ ሕጂ ናይ ገዛእ ርእሱ ማስተር ኮይኑ ነታ ፊልም ይዛዝማ። እምበኣር ዝኸበርኩም ተኸታተልትና፣ ቪድዮና ክሳብ መወዳእታ ስለ ዝተኸታተልኩሞ ብጣዕሚ ኢና ነመስግነኩም። ዝበለጸ ትሕዝቶ ሒዝና ንኽንመጽእ ናትኩም ምትብባዕ የድልየና እዩ እሞ ሳብስክራይብ ብምግባር ደገፍኩም ክተርእዩና ብትሕትና ንሓትት። ካልእ ኣብ ቀጻሊ መደብና ተዕርይዎ ኣለኩም ትብልዎ ነገር ኣብ ኮሜንት ርእይቶኹም ክትህቡናን ክነቕርበልኩም ትደልይዎ እንተ ደኣ ሃልዩ እውን ሓሳብኩም ክተካፍሉና ከም እትኽእሉ ብትሕትና ንሕብር። ብዝተረፈ ነዚ ቪድዮ ላይክ ብምግባር ኣይትረስዑ። የቐንየልና፣ ሰላም ከቐንየልና እናተመነና ክሳብ ቀጻሊ መደብና ደሓን ቀንዩ።